أبرهام ونبي موسى أملاك أبرهام ونبي موسى أنا استعلم قدست سلاسي تمسكنوا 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 تبلا لا نسي بوداسي بسم سلاسي بسم آب وولد ومنفس قدوس أحد أملاك آمين. سلام እግዚአብሔር አምላክ ምስኩላትኩም ይኹን ስድራ እግዚአብሔር አምላክ ከመይ ሓዲርኩም ኣነ እግዚአብሔር ይመስገን ክብሪ ይስፋሕ መድኃኒ ዓለም ኣቦይ ልዑል እግዚአብሔር አምላኽና ክሳብ ሰዓት እዚኣ ብጸጋን ብጥዕናን ስለዘጽንሐናን ዝዓቀበናን ክብርን ምስጋናን ኣምልኮን ውዳሴን ንዘላለም ንዕይ ይኹኖ ከምውን ነታረሬት ያሊና ቅድስተ ቅዱሳን ንጽሕተ ንጽሓን ወላዲተ አምላኽ ወላዲተ ቃል ዝኾነች ቅድስቲ ኪዳነ ምሕረት ኣደይ ቅዱስ ወዳ ብዛሃባ ክብሪ ክብርን ምስጋናን ውዳሴን ይብጽሐያ ከምውን ኩሎም ቅዱሳና እግዚአብሔር አምላኽና ብዛሃቦም ቃል ኪዳን ብዛሃቦም ጸጋ ከከም መዓርጎም ክብርን ምስጋናን ንዘላለም ንዖም ይኹን አሜን። ዕለት 3 የካቲት ናይ ዕለቱ ስንክሳር ድሰምዕ ዘንብብ ፍቅር ጎይታ ኣብ ልቡ ይዕንብብ ሓለዋን ጸሎትን ድማ ናይ ቅዱሳን ይረክብ ذكر ጻድቅ ለዓለም ይሄሉ ዝኽረ ናይ ጻድቅ ንዓለም ይዝነብር አሜን። ንቅዱሳን ተማሕፀኑ ካብ ኩሉ ክፉእ ዘበለ ክድሕኑ አሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። አባ ያዕቆብ መስተጋድል 3 የካቲት በዛ መዓልቲ እዚኣ ተጋዳሊ ዝኾነ መነኮስ አባ ያዕቆብ ዓረፈ። እዚ ቅዱስ አቦ ድማድ ካብ ንእስነቱ ጀሚሩ ነዛ ዓለም ሓዲጉ መንኮሰ ኣብ ውሽጢ በዓቲ ዝነብር ድማ ኮነ። በዘይ ምቁራጽ ድማ ለይትን መዓልትን ኩሉ ግዜ ይጸውምን ይጽልን ብምስጋድ ድማ ይተግህን ነበረ። ካብ በዓቱ ወፂኡ ድማ ናብ መንደር ኣይኣቱን ገጽ ኣዋልድ እውን ኣይርእን። ብኸምዚ እውን ን15 ዓመታት ነበረ። ድሕሪኡ ንዲያብሎስ ካብ ዝኽተልዎ ክፉኣት ሰባት ድማ ምኽንያት ፈጢሮም ንሓንቲ ኣመንዝራ ናብኡ ከም እተኣቱ ገበርዋ። ምስ ኣተወት ድማ ናይ ሓጢኣት ስራሕ እናዘከረት ከተዕልል ጀመረት። ቅዱስ ያዕቆብ ድማ ገሰጻ ኣብ ገሃነመ እሳት ዘሎ ዓለም እናተቓጸልካ ምንባር ከም ዘሎ ድማ ኣዘኻኸራ። ደንጊጻ ሰንቢዳ እውን ንስሓ ኣተወት። ንእግዚአብሔር ድማ እተገልግል ኮነት። ሰይጣን ግን ምፍትታን ኣይገደፎን። ኣብ ጓል ሓደ በዓል ጸጋ ድማ ሓደረ። ዘውድቃን ዘንገርግራን እውን ኮነ። ናብ አባ ያዕቆብ ንኽወስዳን ንሱ ከድሕና ከም ዝኽእልን ሰይጣን ኣሕሰቦ እሞ ኣቦኣ ድማ ናብ አባ ያዕቆብ ኣብጽሓ እሞ ኣብ ልዕሊኣ ንኽጸልይ ለመኖ። ንሱ ድማ ምስ ጸለየላ ደሓነት። ኣቦኣ ከዓ እቲ ሰይጣን ከይምለሳ ኢሉ ምስ ንእሽተይ ሓዋ ምስ አባ ያዕቆብ ሓደጋ። ድሕሪኡ ድማ ምስኣ ክሳብ ዘውድቆ ንዓኣ እናሕሰበ ለይትን መዓልትን ብናይ ዝሙት ኩናት ሰይጣን ተዋግኦም። ኣብ ሓጢኣት ምስ ወደቀ ድማ ምእንታ ከይቀትልዎ ፈሪሑ ሓጢኣቱ ከይግለጽ ምስ ሓዋ ቀተላ። ሰይጣን ድማ ቀቢጸ ተስፋ ኣብ ልቡ ኣሕደረ። ናብ ዓለም ክምለስ ድማ ካብ በዓቱ ወፀ። ናይ ሓጢኣተኛ ሞት ዘይፈቱ መሓርን ይቕረብሃልን እግዚአብሔር ድማ ጻድቕ ንዝኾነ መነኮስ ናብኡ ለኣኸ። ኣብ ጎደና እናተጓዓዘ ድማ ተራኺቦም ሰላምታ ተለዋወጡ። ከምዚ ኢሉ ድማ ሓተቶ፣ ዝሓወይ እንታይ ኮንካ ሓዚንካን ተኪስካን እርእየካ ኣለኹ? ዝገጠመካ ነገር እንታይ ኣሎ ድዩ? ንሱ ድማ እቲ ዝኾነ ነገር ኩሉ ምስ ጓል በዓል ጸጋ ብሓጢኣት ከም ዝወደቐን ምስ ሓዋ ከም ዝቐተላን ነገሮ። እቲ ጻድቕ መነኮስ ድማ ኣይትፍራሕ ዝወደይ፣ ተስፋ ድማ ኣይትቑረጽ፣ እግዚአብሔር መሓሪን ይቕረብሃልን ምሕረቱ ዝበዝሐን መዓቱ ዝረሓቐን እዩ እሞ በሎ። ድሕሪኡ ናይ ጾም ናይ ጸሎት ናይ ስግደት ቀኖና ኣብ ልዕሊኡ ኣንበረ። ንሱ ድማ ተመሊሱ ኣብ ውሽጢ ሓንቲ ጉድጓድ ኣተወ። ኣብ ውሽጣ እውን ንርእሱ እሱር ገበረ።
بعبي ድኻምን ببዙح ሽግርን ድማ ተዓገሰ ብጾምን ብምጽላይን ኣብዚሑ ብምስጋድን ኩሉ ግዜ ይተግህ ነበረ ካብ ምድሪ ዝበቁል ሱር እውን ዝምገብ ኮነ ኣብዚሑ እንሓዘነ እግዚአብሔር ክቀበለኒ ዶ ይኸውን ብዙሕ በደለይከ ከሓድገለይ ዶ ይኸውን ይብል ነበረ ብኸምዚ ብምጥዓስ እናተጋደለ ኸኣ 30 ዓመት ነበረ እግዚአብሔር ድማ ንስሓኡ ከም ዝተቀበለሉ ክገልጽ ናብ ውሽጢ እታ ዓዲ ጥሜት ኣምጽእሞ ነቲ ናይታ ዓዲ ኤጲስቆጶስ ድማ ብዘይ ናይቲ ኣብ ውሽጢ ጉድጓድ ዝነብር መነኮስ ያዕቆብ ጸሎት እዚ ጥሜት ኣይጠፍእን ብሎ በቲ ግዜ ድማ እቲ ኤጲስቆጶስ ምስኡ ካህናትን ደቂ እታ ዓዲ ሰባትን ሒዙ ተለዓለ ናብ ቅዱስ ያዕቆብ በጺሖም ድማ እግዚአብሔር ይቕረ ክብሎምን ዝናብ ድማ ክውርደሎምን ምእንታኦም ክጽሊ ለምንዎ ኣባ ያዕቆብ ድማ ኣነ ንእግዚአብሔር ብኃጢአት ዝሕዘንክዎ ኃጢአተኛን በደለኛን ሰብ እየ በሎም እቲ ኤጲስቆጶስ ድማ ብዛዕባኡ እግዚአብሔር ዝበሎ ነገሮ ድሕሪኡ ድማ ናብ ማእከል ህዝቢ ወፀ እናበኸየ ድማ ጸለየ ከምዚ ድማ በለ ኦ ጎይታይን ኣምላኸይን መድኃኒን ኢየሱስ ክርስቶስ ኣብ ቅድሚ ናይ ጎይትነትካ ክብሪ ንዝረኸተት ኣፈይ ከመይ ገይረ ክገልጽ ብብዝሒ ኃጢአት ንዝጸለመ ገጸይከ ከመይ ገይረ ከቅንዕ ክብል ነገር ግን ከም ይቕረ ባህልነትካን ከም በዝሒ ምሕረትካን ይቕረበል ንስኻ መሓርን ይቕረ ባህልን ኢኻሞ በታ ግዜ ድማ ብዙሕ ዝናብ ወረደ ንሱ ድማ ጸሎትን ንስሓኡን እግዚአብሔር ከም ዝተቀበለሉ ኃጢአቱ ድማ ከም ዝሓደገሉ ፈለጠ ድሕሪኡ እውን ኣቀዲሙ ከም ዝገብሮ ተጊሁ ምጽላይን ምስጋድን ኣየጉደለን ንነፍሱ ድማ ደጊምኪ ኣብ ኃጢአት ከይትወድቂ ተጋደልን ተሓቀብን ብምባል ይግስጻ ነበረ ብድሕሪ እዚ ድማ ዕልሚኡ ፈጺሙን ንእግዚአብሔር እውን ኣገልግሉን ብሰላም ኣዕረፈ ንእግዚአብሔር ኣምላኽና ምስጋና ይኹኖ ንዕና እውን ብጸሎቱ ይምሓረና በረኸቱ እውን ምስ ኩላትና ተሃሉ ንዘለዓለም ዓለም ኣሜን ኣርኬ ሰላም ለያዕቆብ በደዌ ኃጢአት ዝሃመ ሰብአ መክሮ ሰይጣን እንዘይነብር ገዳመ እግዚአብሔር ምክሮ ውስጥ ህሊናሁ አቀመ እንቀቢጸ ተስፋ ከመይነስህ ዳግመ እስከ በጸለቱ አውረደ ሰማይ ዝናመ ይብል በረኻቱ ይሕደረና ኣባ እብለይ ከምውን በዛ መዓልቲ እዚኣ ናብርኡ ከም ናብራ መላእኽቲ ዝኾነ ካብ ትሩፋቱ እውን ፍረ ሃይማኖት ዝሰረጸ ርእሰ ባሕታውያን ቅዱስ ኣቦ ኣባ እብለይ ኣዕረፈ ቅዱስ አትናቴዎስ ካብ እተሰደደሉም ተመለሰ ናብ ኤጲስቆጶስ ቂሳርያ ኣባ ባስልዮስ መጸ ክልቲኦም ድማ ኣብ ውሽጢ ናይ ኣብቂር ቤተክርስትያን ሓደሩ ነንሕድሕዶም ድማ ኣብ ገዳማት ግብጺ ብዛዕባ ዝነብሩ ቅዱሳን ክነጋገሩ ጀመሩ ሊቀ ጳጳሳት ኣባ አትናቴዎስ ኣባ ጳኩሚስ ኣሎ በለ ኣባ ባስልዮስ ድማ እንጦንዮስን ኣባ አሞኒን ኣሎ በለ በኸምዚ ነገር እንሃለው ካብኣቶም እቲ ዝበለጸ ክርድኡ እናደለዩ እንሃለው አትናቴዎስ 5 መዓልቲ የካቲት ኣብ ግዜ ፍርቂ ለይቲ ራእይ ረአየ ክሳዕ ሰማይ እትበጽሕ ዛፍ ነበረት ጨናፍራ ድማ ክሳዕ ባሕሪ ይበጽሑ ብዙሓት ሰባት ድማ ኣብ ትሕቲ ጨናፍራ የጽልሉ ኣብ ማእከላ ድማ መሰውዒ ታቦት ኣሎ ካብዚ ራእይ ዝተለዓለ እትድመም እንክትድመም እንተሎ ድማ እንሆ ሓለቓ መላእኽቲ ቅዱስ ሚካኤል ካብ ሰማይ ወረደ ንኣባ አትናቴዎስ ድማ ነዚ ምስ ባስልዮስ ዝረኣኻዮ ተናገር ኣነ ድማ ክገልጸልኩም እየ ብሎ ዝረኣኻዮ ዛፍ ኣብ ዞባ ግብጺ ዝሕነጽ ደብሪ እዩ ጨናፍራ ድማ መነኮሳት እዮም ምስዋዕ ድማ መላእኽቲ ዝጉብንይዎ ከኣ ዝበጽሕዎ ንሱ ድማ ንመናፍስቲ ዝስዕር ኣምሳል ሓለቓ ሐዋርያት ጴጥሮስ ኣባ እብለይ እዩ ኢሉ እውን ተርጎመሎም ሓደ ናይ ሃገረ እስክንድርያ ሓለቓ ሚእቲ ድማ ናይ ኣባ እብለይ ዜናኡ ሰምዐ ንሊቀ ጳጳሳት
أبا أثناتيوس دما بركته نقبل ناب أبا أبلي نخلقه مالدو نسو دما مس شوعته منكوسات لأخو نساتم دما أبا إسدروس يوحنس بوسوي أموني فيكتور أغرو نيكوسن كالوناسن እዮም ያረታስነ መንባህ ምስ በጽሑ ድማ ኣባ ኣብለይ ብታሕጓስ ተቐበሎም እቲ ምስ መነኮሳት ዝበጸ ሓለቓ ሚእቲ ግን ሓንቲ ዓይኑ ዕውርቲ እያ ንኣባ ኣብለይ ምስ ተሳለሞ ድማ ዓይኑ ተገለጸት ኣብ ውሽጢ ዓለም ዘብርህ ኮኸብ ኢሉ ተናገረ ዳግም ድማ ሰበይተይ ብሕማም ለምጺ ትጭነቃላ ንሳ ድማ በኣስኬመኻ ዝተማሕፀነት እያ እሞ ኣነ ዝረኸብክዎ ጸጋ ድማ ንዓኣውን ይብፅሓያ ኢሉ ንኣባ ኣብለይ ለመኖ ኣባ ኣብለይ ድማ ብስም ናይ ክብሪ በዓል ቤት ጎይታናን ኣምላኽናን መድሓኒናን ኢየሱስ ክርስቶስ ፈውሲ ይኹነላ በሎ እዚ ቃል ካብ ኣፉ ከም ዝወፅእ ድማ ጥዕና ረኸበት ሓንቲ መዓልቲ ድማ ኣባ ኣብለይ ኣብ ማእከል መነኮሳት ቆመ ጎይታና ቤተ ክርስቲያን እንትትከለሉ ቦታ ንኸገንዘበና ምስ ደቀ መዛሙርቱ ስለ ዝመጽእ ሕድሕድኩም ኣብዚ ጽንሑ በሎም ኣብቲ ጊዜ ድማ ኣብቲ ቦታ ብርሃን ወፀ ናይ ክብሪ በዓል ቤት ጎይታናን ኣምላኽናን መድሓኒናን ኢየሱስ ክርስቶስ ድማ ምስ ደቀ መዛሙርቱን መላእኽቱን መጸ ህንጻ ቤተ ክርስቲያን ዝስረተሉ ድማ ኣርኣዮም ንሱ ድማ እንደቁ ብኩሉ ሰናይ ምግባር ፍጹማን ንኽኾኑን ፍቕሪ ከጽንዑን ይምዕዶም ነበረ እናመዓዶም እንከሎ ድማ ገጹ ተለዊጡ ከም ገጽ መልአኽ እግዚአብሔር ኮነ ኩለንተናኡ እውን ከም ዝነድድ እሳት ኮነ ንሳቶም ድማ ፈርሕዎ ንሱ ኸዓ ኦ ደቀይ ኣይትፍርሑ እንሆ ኣነ ክሰናበተኩም እየ በሎም ነዚ ኢሉ ድማ ነፍሱ ተነጠቐት ሰናይ ጨና ድማ ጨነ ኣብታ ጊዜ ድማ ዓይኑ ተኸፍተ ኦ ጎይታይን ኣምላኸይን መድሓኒን ኢየሱስ ክርስቶስ ርድኣኒ ነፍሰይ እውን ናብኻ ተቐበል እውን በለ ነዚ ኢሉ ድማ ኣዕረፈ ዝተረፈ ዜናኡ ድማ ኣብ ናይ ጥቅምቲ 25 ተጽሒፉ ኣሎ ንእግዚአብሔር ምስጋና ይኹን ንዓና እውን ብጸሎቱ ይምሓረና በረኸቱ እውን ምሳና ተሃሉ ንዘላለም ዓለም አሜን አርኬ ድማ ከምዚ ይብል ሰላም ለእብሎይ መምህረ ስርዓት ወህግ ዘደብረ ብሎክ ምግባሩ ሰናይ ምስለ ሃይማኖት በደርግ ያስተፈስህ ልበ ደቂቅ ወህሊና ኩሉ አእሩክ ከመ ያስተፈስህ አህጉራት ዘይወህዝ ፈለግ ይብል በረኸቱ ይሕደረና ቅዱስ ኤፍሬም ሶርያዊ ከምውን በዛ መዓልቲ እዚኣ ንሶርያዊ ቅዱስ ኤፍሬም ፍልሰተ ስጋኡ ኮነ በረኸቱ እውን ምስ ኩላትና ተሃሉ ንእግዚአብሔር አምላኽና እውን ምስጋና ይኹኖ አርኬ ድማ ከምዚ ይብል ሰላም እብል ፍልሰተ ስጋከ ማህየዊ ለዛሃም ብእሲ ወለዘይደዊ ሙሉአ ጥበብ ወምክር ኤፍሬም ሶርያዊ አመ አስተር አይከ ማእከለ ህዝብ ሐሳዊ በተዋስኦትከ ጽድቀ ቶማአ አላዊ ይብል ንእግዚአብሔር አምላኽና ምስጋና ይኹን ንሕና እውን ብጸሎት እዞም ኩሎም ቅዱሳን ዓመታውን ወርሓውን ተኸቢሮም ዝውዕሉ በረኸቶም ይሕደረና ብጸሎቶም መድኃኔ ዓለም ይምሓረና አሜን። ለካቲት 3 ዓመታዊ ቅዱሳን ዝኽበሩ በዓላት ቅዱስ ኤፍሬም ሶርያዊ አፈ በረከት በዓለ ፍልሰቱ እዩ። ቅዱስ አባ አቡለይ ገዳማዊ ህይወቱ ምስ መላእኽቲ ዝመሰለ ግብፃዊ አቦና እዩ። አባ ያዕቆብ መስተጋድል ወርሓዊ በዓላት ድማ ባእታ ማርያም ባእታ ለእግዝእትነ ማርያም ቅዱሳን ኢያቄምና ወሃና ቅዱሳን ሊቃነ ካህናት ዘካርያስ ወስምዖን አባ ሊባኖስ ዘመጣዕ አቡነ ዜና ማርቆስ
አቡነ መድኃኒነ እግዚእ ቅዱስ ቄርሎስ ዓምደ ሃይማኖት አሜን። ስንክሳር ድሰምዕ ዘንብብ ፍቅሪ ጎይታ ኣብ ልቡ ይዕንብብ ሓለዋን ጸሎትን ናይ ቅዱሳን ድማ ይረክብ። ዝክረ ጻድቅ ለዓለም ይህሉ ዝክረ ናይ ጻድቅ ንዓለም ይዝነብር አሜን። ዝወደቀ ዝነጠበ ቃል ኮነ ዜማ በአፈ ቅዱሳን ትጓሃን መላእክት ተአረመልኝ አሜን። ወስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር አሜን አሜን ለይኩን።